ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ሌላ ስፖርት ድማ ብፍላይ? ንሎሚ ሰሙን እውን ከም መቐጸልታ ናይቲ ናብ ዝተፈላለያ ንኡስ ዞባታት እናተዛወርና ነቕርቦ ዘሎና መደባት፣ ናብ ምምሕዳር ማይ ተመናይ ብምዝዋር ንንጥፈታት ስፖርት ናይቲ ንኡስ ዞባ ዝድህስስ ትሕዝቶ ኣዳሊና ኣሎና። ሰናይ ምክትታል። ስፖርታዊ ንጥፈታት ንኡስ ዞባ ማይ ተመናይ ኣካል ናይቲ ኣብ መላእ ንኡስ ዞባታት ዞባ ማእከል ዝካየድ ዘሎ ስፖርታዊ መደብ ኮይኑ፣ እዚ ምምሕዳር ካብ ትሕቲኡ ዝተጠርነፋ ናይ ግራስሩት መደባትን ከምኡ ድማ ኣብ ክልተ ዲቪዥናት ዝነጥፋ ጋንታታት ኩዕሶ እግሪ ደቂ ተባዕትዮ ሒዙ ንጥፈታቱ ዘካይድ ዘሎ። ነዚ ዝካየድ ዘሎ ንጥፈታት ከኣ እትመርሕን ብነበርቲ ምምሕዳር ናይቲ ከባቢ ዝተመርጸት ኣካያዲት ኣካል ከኣ ነዚ ንጥፈታት ስፖርት ከም እትከታተሎ ዝረኸብናዮ ሓበሬታ የረድእ። ኣብ መደብ ግራስሩት ዝተጠርነፉ ህጻናት ቁጽሮም ምስ ንምልከት ከኣ 278 ደቂ ተባዕትዮ፣ 34 ደቂ ኣንስትዮ ብድምር 312 ሰልጠንቲ ኣብዚ መደብ ይሳተፉ ኣለዉ። እዚ መደብ ወትሩ ቀዳም ሰንበት ብዘይምቁራጽ ከም ዝካየድን ዝተፈላለየ ደረጃታት ዘለዎ ስልጠናታት እናተዋሃቦም ከኣ እቲ መደብ ብጽቡቕ ይቕጽል ከም ዘሎ እዮም ነዚ መደብ ዝከታተሉ ዘለዉ ኣባላት ኮሚተ ዝገልጹ። ዝኸበርኩም ተዓዘብቲ፣ ምስ ኣባላት ኣካየዲት ኣካልን ገለ ሰልጠንትን ዘካየድናዮም ሓጺር ዕላላት ከኣ ብከም ዝስዕብ ናባኹም ከነቕርቦ ኢና። ሰናይ ምክትታል። የቐንየለይ፣ ነዚ ዕድል እዚ ብምሃብካ ብጣዕሚ እየ ደመስግን። ሽመይ ኣለምሰገድ ተስፋ ሚካኤል ይበሃል። ኣቦ ወንበር ናይ ዞባ ማእከል፣ ዞባ ማይ ተመናይ፣ ናይ ማይ ተመናይ፣ ምምሕዳር ማይ ተመናይ ኣቦ ወንበር እየ። ሕራይ፣ ኣዝየ እየ ዘመስግን ደጊመ። እስከ እሞ፣ እንታይ ኢና ክንሓትት ደሊና ዘለና? ሓፈሻዊ ስፖርታዊ ንጥፈታት ናይ ምምሕዳርኩም ከመይ ይመስል ንስኻ ከም ኣቦ ወንበር ኮሚተ? እወ፣ ልክዕ እዩ፣ ርኢኻ ኣለኻ። እዚ ግራስሩት ናህና ናይ 11 ዓመት ዘለዎ ዕድመ እዩ። እዞም ቆልዑት እዚኦም ካብ ታተ ኢልና በጊስና፣ ካብ 6 ዓመት ስጋዕ 15 ዓመት ዝሓዘ፣ ናይ ብዝሒ 312 ተባዕትዮ፣ 34፣ 312 ኩሎም 34 ደቂ ኣንስትዮ እየን ማለት እዩ። 278 ከዓኒ ተባዕትዮ እዮም። ሕጂ ነዚኦም ካብዚ ኢና ኣበጊስና ነቲ ምምሕዳር ኣብ ዓቢ ደረጃ እታ ዝነበረት ማይ ተመናይ ንምብጋሳን ንምብርባራን ኢና እቲ ዓቢ ጻዕሪ ነካይዶ ዘለና። ሕራይ እሞ ዝምድናኹም ምስ ምምሕዳር ኮነ ምስ ህዝቢ ከመይ እዩ ዘሎ? እንታይ ከለኩም ብድሆ ትብልዎ? እወ፣ ልክዕ እዩ። ምምሕዳር ንዓና ብዓቢ ቆላሕታ ይጥምተና ዘሎ። እቲ ሂቡና ዘሎ ማንዴት፣ እቲ ጽፍሒ ሂቡና ክንሰርሕ ኣፍቂዱልና እዩ። ዘለና ዝምድና ድማ ጥቡቕ ዝኾነ ዝምድና እዩ ዘለና። ዝሃብናዮ ሕቶ ብኣገባብ እንዳመለሰ፣ ንዝሕተት ሓቲቱ መልሲ እንዳሃበ ብስርዓት ኢና ንኸይድ ዘለና። ናቱ ውጽኢት ድማ እዚ ዝረኣኻዮ ትማሊ ኣብ ውሽጢ ሓደ ወርሕን ክልተ ቅነን ካብ ግራስሩት ናብ ሴረቢ ሓሊፋ ጋንታ፣ ካብ ሴረቢ ድማ ናብ ሴሪኣ ኣሕሊፍናያ ኣለና። ሕጂ እዚ ንጽበዮ ዘለና ኣብ ሴሪኣ ክጻወትዎ ዘለዉ ጸወታ ናይ ኩዕሾ ምልከት፣ ትንፋስ ቁሩብ ሕጽረት ኣለዎም ንኣሽቱ ቆልዑት ስለ ዝኾኑ፣ ንዓመታ ግን እታ ዝበለጸትን ዝተመረጸትን ጋንታ ኮይና ክትወጽእ እያ። እታ ዝነበረት ማይ ተመናይ ክትስእ እያ። ከነትስኣ ኢና ንጎይ ዘለና። ሕጂ ምስ ምምሕዳርና ግን ዘለና ጥቡቕ ዝምድና ብጣዕሚ ድልዱል እዩ። ይሕግዙና ኣለዉ። እቲ ዝህቡና ሓሳብን እቲ ዝእዝዙና ከኣ ንሕና ከኣ ኣብ ተግባር ነውዕሎ ኣለና ማለት እዩ። ሕራይ ኣቶ ኣለምሰገድ፣ ህዝቢ ናይ፣ ማለት ስፖርት ናይ ህዝቢ እዩ፣ ናይ ኮም እዩ። ተሳትፎ ሕብረተሰብና ኣብዚ፣ ወይ ከዓ ናይ ምምሕዳር ማይ ተመናይ እንታይ ክኸውን ዘለዎ? ንስኻ ከም ኣቦ ወንበር ተሕልፎ መልእኽቲ እንተሎ በዚ ክንዛዘም። ጽቡቕ። ንሕና እቲ ነዚ ህዝቢ ነመሓላልፈሉ፣ እታ ትንሳኤ ናይታ ጋንታ እንዲና ንደሊ ዘለና፣ ንሕና በይንና ብሓደ ኢድና ክነጣቕዕ ኣይንኽእልን ኢና። ህዝቢ ኣብ ጎንና ኮይኑ ምሳና እንድሕር ሓቢሩ፣ ደቁ መጺኡ ቀዳም ሰንበት ነቶም ግራስሩት ዘለዉ፣ ነቶም ዓበይቲ ድማ ኣብቲ ዝገብርሉ ትሬኒንግ እንዳኸደ እንድሕር ደኣኒ ሓጊዙና፣ ዘይንዕወተሉን ኣብዚ ደረጃ ዘይንበጽሓሉን ዋላ ሓንቲ ነገራት ኣይረኣየንን እዩ። ጽቡቕ ነገር ክንከይድ ንኽእል ኢና። ንህዝቢ ግን ዝብሎ፣ ሓደራ ዝብሎ፣ ማይ ተመናይ ትትስእ ኣላ እሞኒ፣ ካልእ ይትረፍ ብንዋት፣ ብሰልዲ ሓገዝ ክገብረልና፣ መጺኦም ከኣ ከባራትዑና ኢና ንሓትት ማለት እዩ። ስመይ መምህር ሚካኤል ጣዕመ ይበሃል። ኣሰልጣኒ ናይ ግራስሩት፣ ኣብዚ ኣሰልጠንቲ ናይ ግራስሩት ከም ጠርናፊ ኮይነ ይሰርሕ ኣለኹ ማለት እዩ። ሕራይ መምህር ሚካኤል፣ እስከ ሓፈሻዊ ንጥፈታት ናይ ግራስሩት ናይ ንኡስ ዞባኹም ኣብ ንኡስ ዞባ ማይ ተመናይ ከመይ እዩ ዘሎ? ብኸመይ ኢኹም ትኸዱ? ሕራይ፣ ናይ ግራስሩት ናይ ማይ ተመናይ ንጥፈታት እንተ ደኣ ኮይኑ፣ ከም ዝፍለጥ ግራስሩት ካብ 2012 እዩ ጀሚሩ። ክሳብ ሕጂ ኣስታት 11 ዓመት ገይሩ ኣሎ። ስለዚ ንኡስ ዞባ ማይ ተመናይ ከዓኒ በዚ ክትከይድ ጸኒሓ። እቲ ንጥፈታትና ዘለና ናይቶም ነካይዱ ድማ እንታይ እዩ፣ ልክዕ ካብ ቤዝ ፉትቦል ጀሚርና ክሳዕ እቲ ናይ መወዳእታ ዘሎ ልምምድ ንሰርሓሉ ማለት እዩ። ክንደይ ዝኣኽሉ ኣሰልጠንቲ ኣለኹም ነዚ ፕሮጀክት እዚ ተካይዱ? ነዚ ፕሮጀክት እዚ ንምክያድ ዘለውና ኣሰልጠንቲ፣ ምዱባት ኣሰልጠንቲ ብዞባ ማእከል ዝተዋሃቡና ኣርባዕተ ኣሰልጠንቲ ኣለና ናይ ግራስሩት። ከምኡ እውን እዚ ኮሚቴ እዚ ምምሕዳር ንኡስ ዞባ ማይ ተመናይ ሕጂ ምስ ቆመ፣ ንሶም ዝሃቡና ከዓ ሸሞንተ ኣሰልጠንቲ ቮለንተሪ፣ ሓንቲ ጓል ዘላቶም ብድልየት ዝሰርሑ ድማ እቲ ኮሚቴ መዲብልና ኣሎ። ቶታል 12 ኣለና ማለት እዩ። እሞ ካብ ናይ ዝሓለፈ ዓመታት ብምዝማድ ማለት እዩ፣ እስከ ኣብዚ ሕጂ እዋን ዘሎ ምስዛ ሓዳስ ተመሪጻ ዘላ ኮሚቴ ኣብ ግምት ብምእታው ስራሕኩም ከመይ ይኸይድ ኣሎ እስኪ? እወ፣ ሓዳስ ኮሚቴ ካብ ትቀውም ንሕና ኣብቲ ንገብሮ ዘለና ስራሓት ናይ ብሓቂ ዕጉባት ኢና። ምክንያቱ ካልኣይ ዲቪዥን ዘይነበረ ካልኣይ ዲቪዥን ከም ዝምስረት ጌርና ማለት እዩ። ከምኡ እውን ቀዳማይ ዲቪዥን እውን ካብ ካልኣይ ዲቪዥን ናብ ቀዳማይ ዲቪዥን ሓሊፍና። ስለዚ በዛ ኮሚቴ እዚኣ ካብ ትመጽእ ንሕና ዕጉባት ኢና ማለት እዩ። ኩሉ ነገራት ዝደለናዮ ይማልኣልና ኣሎ። ሽመይ ሰላም ማሃጼን ይበሃል። ኣብዚ ምምሕዳር ከዓ ምስዞም ሓደሽቲ ኮሚቴ ናይ ምክትታል ደቂ ኣንስትዮ ኮይነ ይሰርሕ ኣለኹ። ሕራይ ሰላም፣ እስከ ንጥፈታት ናይ ደቂ ኣንስትዮ ናይ ግራስሩት ኣብዚ ምምሕዳርኩም ከመይ ዘሎ፣ ከመይ ከ ኣሎ እቲ ቁጽሪ፣ የተባብዕ ዶ? ክሳብ ሕጂ እኮ ኣይጸንሐን፣ ምስዞም ሓደሽቲ ተቐይሮም ዝመጹ ኮሚቴ ምስኡ እዩ ሕጂ ኢና ነበግሶ ዘለና። ደሓን ኣለዋ፣ 34 ኣለዋ። እዚ ግን እኹል ቁጽሪ ኣይኮነን፣ ብሕጂ ክንውስኸለን ኢና። ኣብ ምንታይ ምንታይ ዘተኮረ ስልጠና ትህብየን ኣለኺ ማለት እዩ ሰላም? ኣብ ስሞል ሳይድ ጌም ኮይኑስ መጀመርታ እተን ቆልዑ ብዙሕ ኣፍልጦ ስለ ዘይብለን መጀመርታ ኮንትሮል ገይረን ከመይ ገይረን እታ ኩዕሾ ሒዘን ኣጻወታ፣ ብዙሕ ከይተዛረብካ ማለት እዩ። ህጻናት ስለ ዝኾና ከይጨቃጨቕና ኖርማል ነጻወተን ኣለና። እሞ ናብ ወለዲ ከተመሓላልፍዮ ትኽእሊ መልእኽቲ እንታይ እዩ? ምኽንያቱ ምምሕዳር ማይ ተመናይ ዓቢ ምምሕዳር እዩ። እዘን ቆልዑ ዝመጽኤን ዘለዋ ኸዓ 34 ከምቲ ክትብልኒ ዝጸናሕኪ። እስከ እዚ ቁጽሪ እዚ ኣኻሊ ድዩ ወይ እንታይ ኣለኪ መልእኽቲ ተመሓላልፍዮ ናብኡ? እዚ ቁጽሪ እዚ ኣኻሊ ኣይኮነን እንድዩ፣ ካብዚ ንላዕሊ ክንውስኸለን ኢና። እቶም ወለዲ ኸዓ ነተን ቆልዑ ምስዳድ ጥራይ ዘይኮነስ ኣብ ከመይ ደረጃ በጺሐን ኣለዋ፣ ወላ ክሳብ ኣብዚ ሜዳ እውን መጺአን ምክትታልሲ የድሊ ይብል ማለት እዩ። እሞ ኣብ መወዳእታ ተመሓላልፍዮ መልእኽቲ በዚ ክንዓጹ እንታይ ኣለኪ? እወ፣ ንኹሎም ወለዲ ነዘን ቆልዑ ነዘን ደቂ ኣንስትዮ ኣብ ገዛ ክሕዝወን ከም ዘይብለን መጺኦም ከኣ ኣብዚ ከኣ ክከታተልወን ከም ዘለወን መልእኽተይ የመሓላልፍ። እንደገና ድማ ዝኾነ ሓገዛት ድማ የድልየና ኣሎ እብል ማለት እዩ። ዕጥቂ የብለን፣ ገለ የብለንን። ጀመርቲ ስለ ዘለናስ እዚ ምምሕዳር ኢደይ ኢደይ ኢሉ ክሕግዘና ንብል ማለት እዩ። ኣብ መዳይ ቴክኒክ ምስ ንምልከት፣ እዛ ሓዳስ ኮሚተ ነቲ ኣቐዲሙ ብኣርባዕተ ኣሰልጠንቲ ዝካየድ ዝነበረ ንጥፈታት ግራስሩት ድሕሪ ምግምጋም፣ ንዝያዳ ብሉጽ ውጽኢት ቁጽሪ ኣሰልጠንቲ ክውስኽ ኣድላዪ ምዃኑ ድሕሪ ምርዳእ ብዝወሰደቶ ተበግሶ፣ ወለንታውያን ሸሞንተ ኣሰልጠንቲ ብምውሳኽ፣ ንቁጽሪ ናብ 12 ክብ ከም ዝብል ብምግባር፣ ካብቲ ዝዓመመቶ ኣወንታዊ ስራሕ እዩ። ድሕሪዚ ስጉምቲ ኸኣ፣ ብሰልጠንቲ ርኡይ ዝኾነ ለውጢ ከም ዝረኣየት እዩ ኣብ ኮሚተ ስፖርት ምምሕዳር ማይ ተመናይ ሓላፊ ቴክኒክ ኮይኑ ክሰርሕ ዝጸንሐ፣ ኣብዚ እዋን ግን ኣሰልጣኒ ናይ ቀዳማይ ዲቪዥን ጋንታ ማይ ተመናይ ዘሎ ኣቶ ዮናስ ምሕረተኣብ ፋፋ ዝገልጽ። እዚ ናይ ግራስሩት እኳ፣ ቀጻሊ እውን ቅድሚ እቲ ግራስሩት ካብ ዝጅመር እውን ተፈልዮም ኣይፈልጥን እየ። ቀጻሊ ምክትታል እገብር እየ። ሕጂ ምስ ተመረጽና ግን፣ ዋሕዲ ኣሰልጠንቲ ነይርዎም። ነዚ ዋሕዲ ኣሰልጠንቲ ከኣ ብኸመይ መንገዲ ክንገብሮ? ስለምንታይ እቶም ህጻናት ኣብ በቦትኦም ሓሓደ ኣሰልጣኒ እንድሕር ጌርካሎም፣ እቲ ደረጃኦም፣ እቲ ዕቤቶም፣ እንዳተራእየካ ክኸይድ ስለ ዝኽእል፣ ንስኻ እውን እንዳመሃርካዮም ክትከይድ ስለ ትኽእል፣ ክዓቢ ይኽእል። እቲ ናይ ቅድሚ ሕጂ ግን ብዙሕ ኣብ ኣርባዕተ ኣሰልጠንቲ ስለ ዝነበረ፣ ሸሞንተ ዝኾኑ ኣሰልጠንቲ ወሲኽና፣ ነቲ ዕቤት ናይቲ ህጻናት ኣብ ጽቡቕ ደረጃ ንምብጻሕ፣ ከምኡ ዓይነት ንሰርሕ ኣለና። ኣብዚ ሓጺር ግዜ ከኣ ብዙሕ ለውጢ ናይዞም ህጻናት እንዳረኣና ንኸይድ ኣለና። ከምኡ እንዳገበርና እውን፣ ጽባሕ ንግሆ ንሃገር ዝጠቕሙ ህጻናት ከነዕቢ፣ ከነፍሪ፣ እሱ እቲ ቀንዲ ስራሕና ሓሲብናዮ ዘለና፣ ወጢንናዮ ዘለና ማለት እዩ። ሕራይ፣ እሞ እንታይ ኣለና ናብ ሕብረተሰብ ከነመሓላልፎ ንኽእል መልእኽቲ ወይ ከኣ ጎደሎ ኣሎ እሞ ክምላእ ኣለዎ ንብሎ? ኩሉ ግዜ ስፖርት ናይ መንግስቲ ኣይኮነን፣ ህዝቢ እዩ፣ ሰብ ጸጋ፣ ከምኡ እውን፣ ናይ መተዓብይቲ። ምናልባት እዚ ምምሕዳር ማይ ተመናይ ካብ ኮነ፣ ኩሉ ግዜ በቲ ወዲ ማይ ተመናይ ኢኻ ነቲ ስፖርት ክተካይዶ ትኽእል። ንሕና እውን ብዙሕ ካብ ደገ ዘለዉ መተዓብይትና፣ ብዙሕ ሓገዛት መጽእ እዩ ነዞም ህጻናት። ንሕና እውን እቲ ቀንዲ ከኣ እሱ እዩ። ሕጂ እውን እታ ዕባይ ናቶም፣ ኣብ ቀዳማይ ዲቪዥን ኣትዮም ኣለዉ። ኣብ ቀዳማይ ዲቪዥን ኣትዮም እውን ገለ ገለ ማተርያል ዝጎደሎም ኣሎ። ሕጂ እውን፣ እሱ፣ ሓገዛት ክገብሩልና፣ ምስ ኩሉ ህዝቢ ማይ ተመናይ፣ ሰብ ጸጋ ደቂ ማይ ተመናይ፣ ከምኡ እውን፣ ካብቶም ኣብ ደገ ዘለዉ መተዓብይትና፣ ምስ ኩሎም ንዘራረብ ኣለና። ሕጂ እውን ንሳቶም እውን ንኽሕግዙና ብዙሕ ክስታይ ይገብሩ ኣለዉ፣ ብዙሕ ይጽዕሩ ኣለዉ። እቲ ሓገዝ ናቶም ከኣ፣ ኣብ ዝለዓለ ደረጃ ከብጽሓና ስለ ዝኽእል፣ ንዑ ሒዝና እውን ነታ ሒዝናያ ዘለና ጽባሕ ንግሆ ንዞባና፣ ካብኡ ሓሊፉ ከኣ ንሃገርና፣ ኣብቲ ዝለዓለ ደረጃ ፕሮፌሽናል በጺሖም፣ ንርእየሉ፣ ተጻወተት ሒዝና ኣለና። ኣይ ሆፕ፣ ተስፋ ንገብር ኣብዚ ሰለስተ ኣርባዕተ ዓመት፣ ከምኡ ክንሪኦም ተስፋ ንገብር። ሓገዝ ናቶም እዩ ግን። ኣብ መወዳእታ፣ እዚ ስፖርታዊ ንጥፈታት ናይ ዞባ ብከምዚ ትከታተሎ ዝጸናሕኩም ዝካየድ እኳ እንተኾነ፣ ግን እዚ ናይ ግራስሩት ንጥፈታት ከምቲ ዝድለ ንኸይስጉም ዕንቅፋት ኮይኑዎም ዘሎ ናይ ሜዳ ጸገም ምዃኑ እዮም ኮሚተ ስፖርት ዝገልጹ። ንኣብነት፣ ኣብ ሜዳ ማለት ቺቾሮ ንእሽተይ ንጥፈታት ግራስሩት ናይዚ ምምሕዳር ኣብ ቀዳመ ሰንበት ን2 ሰዓታት ጥራይ እዩ ዝካየድ። እዚ ምስ ዘሎ ቁጽሪ ብምዝማድ ከኣ ናይ ግዜ ጽበት ከም ዘሎ እዩ ዘብርሃልካ። ስለ ዝኾነ ድማ ኮሚተ ስፖርት ምምሕዳር ማይ ተመናይ ነዚ ዘሎ ጽበት ሜዳ ፍታሕ ክናደየሉ መልእኽታ ብምትሕልላፍ፣ እዚ ምስ ዝፍታሓላ ከኣ ስፖርታዊ ንጥፈታት ናይቲ ምምሕዳር ናብ ዝለዓለ ጥርዚ ብምብጻሕ፣ እታ ኩሉ ሰብ ዝናፍቓ ጋንታ ማይ ተመናይ ንምስራሕ እጃማ ክትጻወት ምዃና እያ ኣፍሊጣ ዘላ። ክቡራት ተዓዘብቲ፣ ንሎም ሰሙን ዝተዳለወ መደብ ሌላ ስፖርት ኣብዚ ይፍጸም። ምስ ተረፉ መደባት ለሰ ስፖርት ንሓድገኩም። ብወገና ግን ሰላም።